ሬድዮ ኤረና፣ ናጻ ድምጺ ኤርትራውያን። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ድሕሪ እዛ ሓጻር መሰጋገሪት ሙዚቃ፣ ናይ ሎም ረቡዕ 28 ታሕሳስ 2022 ዜና ከነቕርበልኩም ኢና። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። መንገዲ ኣየር ኢትዮጵያ ናብ ከተማ መቐለ ወግዓዊ በረራ ዳግማይ ከም ዝጀመረ ኣፍሊጡ። እቲ ካብ ሎሚ ዕለት 28 ታሕሳስ ዝጅምር በረራ ኣዲስ ኣበባ መቐለ፣ ኣብ ሰሜን ኢትዮጵያ ደማዊ ኲናት ካብ ዝጅምር ተፈላልየን ዝጸንሓ ስድራ ቤታት ከራኽብ እዩ ድሕሪ ምባል፣ በዓል መዚ ኣየር ኢትዮጵያ ንግዳዊ ቱሪዝማዊ ኣገልግሎታት እውን ንጥፈቱ ክዓቢ እዩ ኢሉ። ኣካል ናይቲ ኣብ መቐለ ዑደት ዘካየደ ላዕለዋይ ጉጅለ ልኡኽ መንግስቲ ኢትዮጵያ ዝኾነ ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ መዓርፎ ነፈርቲ መቐለ ኣብ ጽቡቕ ኩነታት ስለ ዘሎ፣ ነፈርቲ ከአንግድ ድሉው እዩ ድሕሪ ምባል፣ ናብ ዝተረፈ ክፋል ትግራይ ዝርከባ ከተማታት ከኣ በብእዋኑ ክጅምር ምዃኑ ኣፍሊጡ። ንተግባራውነት ዘተ ሰላም ንምዝርራብ ናብ ከተማ መቐለ ዑደት ዘካየደ ጉጅለ፣ ዝበዝሐ ክፋል ትግራይ ናይ ኤሌክትሪክን ቴሌኮሙኒኬሽንን ኣገልግሎት ዳግማይ ክረክብ ጀሚሩ ከም ዘሎ ኣፍሊጡ። ብመሰረት መግለጺ እቲ ጉጅለ ልኡኽ፣ ሓይልታት ትግራይ ከበድቲ ኣጽዋር ዘረክብሉ መስርሕ ኣብ ሳልስቲ ክጅምር ትጽቢት ይግበር። ፕሬዚደንት ክልል ትግራይ ደብረጽዮን ገብረ ሚካኤል፣ ኣብ ኣርባዕተ ግንባራት ዓስኪሩ ካብ ዝነበረ ዕጡቕ ሓይሊ እቲ ዝበዝሐ ከም ዝሰሓበ፣ ሰራዊት ኤርትራ ኣለዎ ኣብ ዝበሎ ከባቢታት ግና ንሓለዋ ዝተዋፈራ ኣሃዱታት ገና ኣለዋ ክብል ገሊጹ። መንገዲ ኣየር ኢትዮጵያ መዓልታዊ በረራ መስመር ኣዲስ ኣበባ መቐለ ክጅምር እዩ ዝብል ሓበሬታ ምስ ዘርግሐ፣ ኣብ ትጽቢት ዝጸንሐ ህዝቢ ብኡ ንብኡ ትኬት ክገዝእ ምጅማሩ ናይ ዓይኒ መሰኻክር ንኣልጀዚራ ኣብ ዝሃብዎ ቃል ሓቢሮም። ካብ ናይ ኢትዮጵያ ዜና ከይወጻና፣ በዓል መዚ ሜድያ እታ ሃገር፣ ሃይማኖታውያን ትካላት ሜድያ ንህዝቢ ኣብ ዝፍንውዎ ትሕዝቶታት ጥንቃቐታት ክገብራ መተሓሳሰቢ ኣቕሪቡ። እቲ በዓል ስልጣን ሜድያ ኣብ ዘውጽኦ መግለጺ፣ ንሃይማኖታዊ ኣገልግሎት ተባሂሉ ንዝተዋህበን ናይ ፈነወ ፍቓድ፣ ኣብ መንጎ ሃይማኖታት ጽልእን ቅርሕንትን ኣብ ምንዛሕ ይጥቀማሉ ኣለዋ ክብል ከሲሱ። ኣብ ዝሓለፈ መዓልታት ቤተ ክርስቲያን ተዋህዶ ኢትዮጵያ ጽልኢ ኣብ መንጎ ኣመንቲ ነዚሖም ብምባል፣ ኣብ ልዕሊ መራሕቲ ካልኦት ሃይማኖታት ገበናዊ ክሲ ናብ ፈደራል ፖሊስ ኣቕሪቡ እዩ። ነዚ ስዒቡ፣ በዓል መዚ ሚድያ እታ ሃገር፣ ቅዋምን ሕጊ ሚድያን ሃይማኖትካ እተኽብረሉ መሰል እዩ ዝፈቅድ እምበር፣ ንጽልኢ ዝጉስጉስ ምትኳስን ዘይተጻዋርነትን ኣብ ልዕሊ ካልኦት ሃይማኖታት ምንዛሕ ብሕጊ የሕትት እዩ ክብል ኣጠንቂቑ። እቲ ትካል ብተወሳኺ፣ ኣብ ልዕሊ ሃይማኖታውያን ትካላት ሚድያ ካብ ህዝቢ ክቐርብ ዝጸንሐ ጥርዓናት መርመራ ክካየደሉ ምዃኑን፣ ውጽኢቱ ከኣ ናብ ቤት ፍርዲ ከቕርቦ ምዃኑን ገሊጹ። ብብሄር፣ ቀቢላታትን ዋንነት መሬትን ኣብ ቀጻሊ ቅልውላው እትርከብ ኢትዮጵያ፣ ሃይማኖታውያን መራሕቲ ንሰዓብቶም ከረጋግኡን ተጸዋዊሮም ከም ዝነብሩ ክገብሩን ትጽቢት ሓያሎ ወገናት እዩ። ኣብ ደቡብ ሱዳን ዝካየድ ዘሎ ግጭት ክሃድእ፣ ትካላት ረድኤት ከኣ ንዝተጸገመ ህዝቢ ክሕግዛ ፕሬዚደንት ኬንያ ዊልያም ሩቶ ጸዊዑ። ፕሬዚደንት ሩቶ፣ ብፍላይ እቲ ኣብ ዞባታት ላዕለዋይ ናይልን ጆንግሊን ዝካየድ ዘሎ ውግእ ሓድሕድ ንስምምዕ ሰላም 2018 ኣብ ሓደጋ ኣውዲቕዎ ከም ዘሎ ኣፍሊጡ። እቲ ፕሬዚደንት ኣብተን ዞባታት ዝካየድ ዘሎ ግጭት ምምዝባል ስድራ ቤታት ብምስዓብ ሰብኣዊ ቅልውላው ፈጢሩ ብምህላዉ ኣቓልቦ ማሕበረሰብ ዓለም ጸዊዑ ኣሎ። ኣብ መፋርቕ ወርሒ ታሕሳስ ዝጀመረ ውግእ ኣብ መንጎ ንኣሽቱ ዕጡቓት ሓይልታት ናብ ዞባዊ ግጭት ብምዕራጉ፣ ብፍላይ ኣብ ልዕሊ ህጻናትን ደቂ ኣንስትዮን ዋሕዲ መግቢ፣ ማይ፣ መዕቆብን መድሃኒትን ኣኸቲሉ ከም ዘሎ ጸብጻብ ውድብ ሕቡራት ሃገራት የመልክቱ። ፕሬዚደንት ሳልቫ ኪር ዘለዎ ኩሉ ናይ ጸጥታ ሓይልታት ኣዋፊሩ ነቲ ግጭት ከም ዝዓርፍ ክገብር፣ ነታ ሃገር ከኣ ካብ ክመጽእ ዝኽእል ከቢድ ሰብኣዊ ቅልውላው ከድሕን ዊልያም ሩቶ ጸዊዑ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።